ጽቡቕ ኮሚደረ። ንስኻ ከም ድምፃዊ ወይ ከም ከራሪ ጥራይ ዘይኮንካ ካብቶም ተረካቢ ዘረባ ዘለዎም ናይ ሕክያ ሰባት ኢኻ እሞ ትበሃል። በዚ ኣጋጣሚ ድማ ኣብ ሲነማ ሰመረ ተራኺብና ከለና ገለ ካብ ሓቀኛ ፍጻመታት ክኸውን ይኽእል፣ ኣብ ከባቢኻ ካብ ትርእዮ ዕላላት በዚ ኣጋጣሚ እዚ ከተዕልለና ኮሚደረ። ዕላል እኳ ማለት ከምቲ የዕለልቲ ይኮንኩን ዓቕመይ ደሓን ሓደ ክልተ ከኣ ኣለካ። ሕማት ማለት ሓቀኛ ተፈጸመ ኮይኑሲ ደኾሪ ይኮነን ማለት እዩ። ነቲ ሕብረተሰብና ትንክፍ ዝብል ኣይኮነን። ኣብ ገዛውትና እዮም ኣቦይ ሰቋር ዝበሃሉ ሕጂ እኳ ኣለዉ ብህይወት። ኣነ ፋስጋ እዩ ነይሩ። በጊዕ ክገዝኡ ምስ ከዱ ከቢረን። ሕጂ በጊዕ መቸም በቲ በቲ ኢሎም ላምላም ኢሎም ገዚኦም መፅዮም። ኣበጊዕ ተሰኪሞማ እንዳመፁ ከለዉ ሕጂ እተን ሰበይቲ ጎረቤት ሰቋር ኣቤት፣ ሰቋር ኣቤት ኢሎም። ክንደይ ወዲኣ? ኦይ ኣይልከፋን እየን ሰማይ እንደለዋ ኣብረት ኢሎም። በዕ ትብላ ሓስየ ሰቋር ነታ በጊዕ። ተባሂለ ምስ መለሱ፣ ስለዚ እቲ ጌርካ ኣጋጣሚ ሲ 3000 በፂሓ ገለ ምስ በልኦምስ በዕ ኢሉ እቲ በጊዕ ሓስየ ሰቋር ነቲ በጊዕ። እዋ፣ ሕጂ ሓደ